ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀለ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሕራይ ሰላም ኣትሌት ወይኒ ቀላቲ፣ ብመጀመርያ እንቋዕ ሓጎሰና። ንሕቶታትና ክትምልሲ ፍቓደኛ ብምዃንኪ ነመስግነኪ። Thank you, thank you። ብጣዕሚ እየ ዘመስግነኩም ኣኽቢርኩም ምዕዳምኩም። ሕራይ ቀጺለ ናብ ሕቶታተይ ክኣቱ። እዚ ትማሊ ዘካየድክዮ ውድድር ካብቲ ናይ ቅድሚ ሕጂ ተካይድዮ ዝነበርኪ ውድድር እንታይ ፍልልይ ኣለዎ? ንዓይ ከምቲ ዝኾነ ውድድር ተዳልየሉ ዝኣቱ ሓደ ዓይነት እዩ ነይሩ። ዝኾነ ፍልልይ ኣይነበሮን። እቲ ፍልልይ ኣብ ምንታይ እዩ ዝመጽእ? መጀመርያ ናይ 10,000 ኣብ ጽርግያ ምውድዳረይ እዩ። ኣብ ትራክ 10,000 ቅድሚ ሕጂ እወዳደር ነይረ እየ። እቲ ኣብ ጽርግያ ምዃኑ ቁሩብ ፍልይ ይገብሮ፣ ግን ወላ ሓንቲ ጸገም ኣይምጽእን እዩ ማለት እዩ። እኹል ምድላዋት ገይረ ስለ ዝኣተኹ፣ ወላ ሓንቲ ብዙሕ ፍልልይሲ ኣይረኸብኩሉን። እኳ ደኣ እቲ ናይ ሮድ ሬስ ሞር ፋን፣ ጽቡቕ ዝኾነ ረኺበዮ። ምኽንያቱ ፍልይ ዝብል ኣብ ሓደ ቦታ ጥራሕ ኣይኮንካን ትጉይ፣ ብዙሕ ደገፍቲ ተዓዘብቲ ስለ ዝነበርዎ ብጣዕሚ ጽቡቕ ረኺበዮ ማለት እዩ። ኦኬ። ቅድሚ ውድድር ሒዝክዮ ዝኣተኺ መደብ እንታይ ነይሩ? እቲ ውድድር ከ ብሓፈሻ ከመይ ይመስል ነይሩ? ቅድሚ ውድድር እኮ ክዕወት እየ ኢልካ እንዲኻ ትኣቱ። እቲ መደብ ሒዘዮ ዝነበርኩ ናይ ምዕዋት፣ ከመይ ክጻወት እየ ብዘይገድስ፣ ኣብቲ ዝሰራሕክዎ ትሬኒንግ ተኣማሚነ፣ እቲ ኣብቲ ውድድር ኣትየ ብዛዕባ ካልእ ነገር ከይተጨነኩ ኣብ ነቲ ዝነበረኒ ምድላዋት ኣተኪረ ጽቡቅ ገይረ ካብ መጀመርያ ክኸይድ ምዃነይ እየ ሒዘዮ ኣትየ። ግን ኩሉ ግዜ ኣብ ሜዳ ዝጸንሐካ ኢኻ ተተግብር። ከምቲ ዝሓሰብክዎ ኮይኑ ደኣ እምበር፣ ካልእ ኮይኑ እንተዝኸውን እውንሲ ካልእ ቀይረ ምተጻወትኩ ነይረ ማለት እዩ። ኦኬ። ዝኾነ ስፖርታዊ ናብ ውድድር ክዕወት እዩ ኢሉ ዝኣቱ እኳ እንተኾነ፣ ቀዳመይቲ ክወጽእ እየ ዝብል ትጽቢት ነይርኪ ዶ ዋላ ከመይ? እወ፣ ምኽንያቱ ኣብ ዝኾነ ውድድር ክትኣቱ ከለኻ፣ ውድድር ከኣ ኣለሊኻ ኢኻ ትኣቱ። ኣብዚ ውድድር ከኣ ንመጀመርያ ይኹን እምበር፣ እተን መጋጠምትኻ ርኢኻ እንታይ ዓይነት ጸወታ ሒዝካ ከም ትኣቱ፣ ኦር ድማ እቲ ናይ ክዕወት እየ፣ ቀዳማይ ክወጽእ እየ ዝብል ሒዝካ ሜንታሊቲ ትኣቱ ማለት እዩ። ኣነ ኸኣ ከምኡ ኢለ ኣትየ፣ ኣምላኽ ሓጊዝኒ ኸኣ ከተግብሮ በቂዐ ማለት እዩ። ኦኬ፣ ቀዳመይቲ ምውጻእኺ ጥራይ ዘይኮነስ፣ ምስኡ ድማስ ክብረ ወሰን ናይ 10,000 ናይ ኣሜሪካ ብምስባርክስ እንታይ ተሰሚዕኪ? እዚኣ ከኣ ወላ ንዓይ ስጋ ሕጂ ኮንፈርም ኣይኮነትለይን። ምኽንያቱ ሓደ ውድድር መጀመርያ ኣነ ብዛዕባ ሰዓት ወላ ሓንቲ ኣይሓሰብኩን። ኣነ ሒዘ ዝኣተኹ ክዕወት እየ ጥራሕ፣ ቀዳመይቲ ክወፅእ ኣለኒ ኣብዚ ውድድር ኢለ ኣትየ። ወዲእኻ ሰዓት ትበሃል ኣይረኣኹን። ብድሕሪ ዝመፀ ሚድያታት እዩ በቃ እቲ ክብረ ወሰን እቲ ገለ ዝመፀ ማለት እዩ። ኣብ ናይ ውመንስ ጥራሕ ውድድር ስለ ዝኾነ እዩ ከዓ ኮንፈርም ኮይኑ ነይሩ። ሕጂ እውን I'm not sure፣ ኣነ ኮርስ ሪከርድ ክኸውን ይኽእል እዩ። ኣሜሪካን ሪከርድ ግን እንድዒ ክብሎ ኣይክእልን እየ ማለት እዩ። ብዙሓት ጎይያ ከለዋ ግን ናይ ውመንስ ጥራሕ ስለ ዝኾነ ኮንፈርም ገይሮሞ ኣለዉ። ብጣዕሚ ከዓ ሕጉስቲ እየ። ይኹን ይኹን ኣነ ሕጉስቲ እየ፣ ምክንያቱ እዚ መጀመርያ ውድድር ናይ ሮድ እዩ። እቲ ውፅኢት ጥራሕ ንዓይሲ ኣዕጋቢ፣ ሕጂ ከዓ ዝጅምር ዘለኹ ሲዝን፣ I hope for more። ኦኬ፣ ብዙሕ ክንፅበ ኢና ማለት እዩ። ሕጂ ጀሚሩ ሲዝን፣ so hopefully። ኦኬ፣ ፅቡቅ። ሕራይ፣ እዚ ዓወት ንዓኺ እንታይ ትርጉም ኣለዎ? እዚ ናይ ቦስተን? It means a lot። Sorry፣ ትግርኛን እንግሊሽን እንዳሓወስኩ ኮይነ እምበር፣ ምክንያቱ መጀመርያ ኣብ ወርሒ 6 ንናይ ኦሎምፒክ እሳተፍ ነይረ። ኣብቲ ግዜ እቲ ኣጋጣሚ ብብዙሕ ምክንያታት እቲ ናይ ኦሎምፒክ ዕድል ሜክ ኣይገበርኩን ቲም ማለት እዩ። ክሳተፍ ኣይከኣልኩን። ተሳቲፈ ነይረ ኣብቲ ናይ መፃረይ፣ ግን ኣጋጣሚ ምስቲ ዝነበረ ኣይሓለፍኩን። ኣብቲ መፃረዪ ማለት እዩ። ሕጂ ካብኡ ጠቕላላ የዕሪፈ ሓድሽ ሜንታሊቲ ሒዘ እየ ዝጅምር ዘለኹ። ሕጂ ንዓይ በዚ ከምዚ ዓይነት ሜንታሊቲ ክብገስ ከለኹ ከዓ ኣዝዩ ሓጋዚ እዩ ናብቲ ዝመፅእ ዘሎ ውድድር ንዓይ። ኩሉ ግዜስ ሓደ ነገር ከምቲ ዝሓሰብካዮ እንድሕር ዘይኮነልካ፣ ክትጅምሮ ከለኻ ሓደ ነገር ተመሊስካዮ፣ ምስ ተመሊስካዮ ፅቡቕ ነገር ክኸይድ ከሎ ብጣዕሚ የሐጓስ እዩ። ሕጂ እዚ ንዓይ ዓቢ ነገር እዩ። ነቲ ዝመፅእ ዘሎ እዩ ከዓ ከም ዝሰርሕ እዩ ዘተባብዓኒ እምበር ኣብዚስ ኣብቂዑ ኣይኮነን ከዓ ዘሎ እቲ ስራሕ። ባይ ዘ ወይ ነዚኣ ከብርሃልካ። ኦኬ። ሕጂስ እቲ ዝዓበየ ስራሕ ብሕጂ እኳ እንተሎ፣ እዚ ግን ፅቡቕ መበገሲ ኢለ ይሓስብ ኣነ። ነዚ ዓወት ከተምፅኢ ዝለዓለ ተራ ነይርዎ ትብልዮም ሰባት ወይ ኣካላት ኣለዉ ዶ? እቲ ዝዓበየ ነገር friends and family፣ ኣሰልጣኒኻ ብዝዓበየ እንድዩ። ነሰልጣኒ ከመስግኖ ይደሊ። ካብኡ ቀፂለ ከዓኒ መቕርብተይ፣ መሓዙተይ፣ ስድራይ፣ ኩሎም ከዓ ደገፍቲ ናተይ ከዓ ብጣዕሚ እየ ዘመስግነኩም። ኩሉ ምትብባዕ ኮመንት ይኹን ኣጆኺ ክትብለሉ ከለኹም ብጣዕሚ ሞራል ዝስማዓኒ፣ ቴንክ ዩ ክብሎም ይደሊ ማለት እዩ። በቃ ፅቡቕ። ሓራይ፣ እዚ ዓወት ንመን ከተበርክትዮ ትደሊ ኣብ ኣወፍዮ ተትበሃል? እዋ ኣንታ ኩሉ ዓወትሲ ነደይ ወላዲተይ ክበርክተላ ይደሊ። ምክንያቱ ኣብዚ ደረጃ ዘብፅሐትኒ፣ ሰብ ክኸውን ዝገበረትኒ፣ ላይፍ ሂባ ላይፍ ክምስርት ዝገበረትኒ ኣደይ ወላዲተይ ስለ ዝኾነት፣ ዝኾነ ነገር ብሕጂ ዝገብሮ ነደይ ወላዲተይ እዩ። ነቦይ ከዓ ናብቲ ዘለዎ ማለት እዩ፣ ንዑ መንግስተ ሰማይ ወርሶ። ግን ብጣዕሚ ኣብቲ ዘለዎ ሲ ክኾርዕ ብኣይ ስለ ዝደሊ፣ ናቱ ለገሲ ሒዘ ክኸይድ ስለ ዝደሊ፣ ናይ ወለደይ ማለት እዩ። ሕራይ ወይኒ ቀላቲ፣ ሕጂ ኣጋጣሚ እንዳዓለልና ከለና፣ ምስቲ ቅድሚ ኢንተርቪው ዝገበርናዮ፣ ሕጂ ከዓ እቲ ኣፕዴት መፂኪ፣ ሓድሽ ዜና ኮንፈርም ከም ዝኾነ፣ ከመይ ተሰሚዕኪ ሕጂ? ኣነ ብጣዕሚ ሕጉስቲ እየ ማለት እዩ። እቲ ሬስ ካብ ትፅበኽዎ ንላዕሊ፣ ምክንያቱ ዝኾነ ሓድሽ ውድድር ጌርካ ዘይትፈልጥ ክትኸይድ ከለኻሲ እንታይ እቲ ክዕወት እየ ዝብል ሜንታሊቲ ሒዝካ ኢኻ ትኣቱ እምበር ካልእ ነገር ትፅቢት የለን። እዚ ከዓ ብጣዕሚ ንዓይ ደስ ዝብለኒ ማለት እዩ። ነቲ ዝመፅእ ዘሎ ካልእ ፀዋታት ንኸመሓየሽ ከዓ ብጣዕሚ እዩ ሓጋዚ። ኣነ ሕጉስቲ እየ ከዓ፣ ወላ ንግዜ እንተኾነስ እቲ ብሽመይ ምፅሓፉ ተርከቢ ብጣዕሚ ደስ ዝብለኒ ማለት እዩ። እንኳዕ ሓጎሰኪ፣ እንኳዕ ሓጎሰና ደጊመ ከዓ። Thank you, thank you so much. ኦኬ፣ ፅቡቕ። እሞ የቐኒልና ኣትሌት ወይኒ ቀላቲ፣ በዚ ዝሃብክና ዕድል ብሽመይን ብሽም ሲነማ ሰመረን የመስግነኪ። Thank you, thank you so much. ደጊመ ተዓዘብትን ደገፍተይን ብጣዕሚ ከመስግኖም ይደሊ። Thank you. በቃ ቴንክ ዩ፣ የቐኒለይ በሊ። ቻው። ኦኬ፣ ፅቡቕ ዕድል። ባይ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ።